ሻሎም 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 ናይ እግዚአብሔር ቤተሰብ ሰላምን ጸጋን ናይ ክርስቶስ ምስ ኩልኩም እዩ አና ሓውኩም ሰላሕ ዲኔ ክብርን እግዚአብሔር አምላኽ ይኹን ካብ ሲአርጂ ኢንተርናሽናል ቤተክርስቲያን ዝፍኖ ናይ መዓልቲ ቃል እዩ ክብርን እግዚአብሔር አምላኽ ይኹን ሎም ድማ ነዚ መዓልቲ ዝኸውን ቃል ክንካፈሊና ርግጸኛ ሎም ነዚ ቃል ሰምዕ ሰብ ከም ድልወጥ ሎም ነዚ ቃል ሰምዕ ሰብ ከም ዝቕየር ከም ድሳገር ሃሌሉያ ምኽንያቱ ኣብ ቃሉ ናይ ምስጋር ጉልበትን ጸጋን ቅብኣትን ሓይልን ኣሎ ቃል እግዚአብሔር ንኹሉ ናይ እግዚአብሔር ጸጋ ተሰኪሙ ዝወጽእ ካብ አምላኽ ቃሉ እዩ ቶም ቃሉ ዝረኽቦም ጸጋ አምላኽ ይዝረኽቦም ማለት እዩ ክብርን እግዚአብሔር አምላኽ ይኹን ስለዚህ ሎም ማዓንቲ ድማ እንካፈሎ አምኽባር ወለዲ ዘሎ በረኸት ዝብል እዩ አምኽባር ወለዲ ዘሎ በረኸት ክብርን እግዚአብሔር አምላኽ ይኹን ሃሌሉያ አምኽባር ንወለድና ኣብ ህይወትና ዝልቀቁ ብሌሲንግ አሎ በረኸት አሎ ሃሌሉያ ኣብ ንወለድና ምኽባር ዝካናወኑ ነገራት አሎ ወለዲ ማለት ናይ በሐቂ ኣብ ቅድሚ አዕንቲ እግዚአብሔር እንታይ ዓይነት ስፍራን ቫልዩን ከም ደሎም እንተ ንፈልጥ ወለዲ ንዕኦም ብምኽባርና ህይወትና ካበይ ናበይ ክሳገር ከም ዝኽእል በመጽሐፍ ቅዱስ መሰረት ምዝርዳእና ልዕሊ ዝኾነ ይኹን ነገር ንወለድና ዘለና ስፍራ ከዓቢ ይኽእል እዩ ኢየሱስ ጎይታ እዩ ወለዲ ኣብ ዕንቲ እግዚአብሔር ኣዝዮም ክቡራትን ዓብ ቫልዩን ኣለዎም ካብ እግዚአብሔር ዘበለ ኩሉ ውህበት ሰናይን ጽቡቕን ምሉእን ባሕዘብልን እዩ መጽሐፍ ቅዱስ ብዙሕ ጊዜ ደጋጊምና ንጠቕሶ ጥቕሲ ሓደ ጥቕሲ እዩ ውሉድ ውህበት አምላኽ ይትብል ጠቕሲና ደጋጊምና ንዛረባ ብልክዕ ውሉድ ውህበት አምላኽ እዩ ከምቲ ውሉድ ውህበት አምላኽ ንወላድ ዝኾነ ወላድ ድማ ውህበት አምላኽ ንውሉድ ካብ አምላኽ እዩ ሪኹም ከምቲ ንሕና ንወለድና ናይ እግዚአብሔር ውህበት ዝኾናዮም ንዓና ድማ ነቲ እግዚአብሔር ዘዳልወልና ዕቅድን አጀንዳን በአምላኽ ሓላፍነት ኣብ ምድሪ ዝተዋሃቡ ናብዚ ምድሪ ክንመጽእ እግዚአብሔር ዝተጠቀመሎም ክንመጽእ ጥራሕ ዘይኮነ ክሳዕ ምሉእ ብጽሕና እንበጽሕ ብናይ ሰማይ ሓላፍነት ተቐቢሎም ከብጽሑናን ክረድኡናን ዓቕምን ጸጋን ዘብዝሐሎም ንወለድና እዩ ድሕሪ ፈጣሪ ቅድሚ ንስኻ ንንስኻ ምፍላጥካ ዝፈለጠካ ወላዲኻን ወላዲትካን እዮም ሪኹም ቅድሚ ንሕና ንርእስና ምፍላጥና ድሕሪ ፈጣሪ ዝፈለጡና ወለድና እዮም ኣብ ትሕቲ ፈጣሪ ድማ ልዕሊ ማንም ዓብ ኢንቨስት ኣብ ህይወትና ዝገበሩ ድማ ወለድና እዮም ምኽንያቱ ወለድና ጌና ኣካላትና ከይተጋጣጠመ ኣብ ማህፀና ዴና ኮለና ሽዑ ናይ ዴና ስራሕ ኣብ ህይወትና ጀሚሩ نحنا أماتن ولادتنا بمئتاونا طرح أب هيوتا زمص أب هيوتن زمص نديتاتنا نايطعنا صقم ايتبولو ناي مغب ملوዋጣት አይትቦሉ استفالالي አይነት ነገራት ወለድና አቦና ድማ ምስ እንከርተት ክብል ኮሎ እዚ ሁሉ ጌና نحنا ና ምድር ከይመጻና ዝጀመሩ መخفال ዋጋ አብ ህይወትና ከቢድ እዩ ስለዚህ እግዚአብሔር ወለድና ኣብ ህይወትና ዝገበርዎ ኢንቨስት በጣም ስለዝሪኦ ንሕና ድማ ንዕኦም ክንገብሮ ዘለና ክንገብር ይጽበየና እዩ መጽሐፍ ቅዱስ ኣብ ኤፌሶን ምዕራፍ 6 ከም ዝብል ቃል ኣሎ አቱም ውሉድ እዚ ቁኑዒሞ ንወለድኹም ብጎይታ እትብል ተቃል ተኣዘዝዎም አቦኻን አዴኻን አኽብር ጽቡቕ ክኾነልካ ሪኹም አቦኻን አዴኻን አኽብር ጽቡቕ ክኾነልካ በኻላ አዛራርባ አምኽባር ነቦኻን ነዴኻን ጽቡቕ ዘኸውን ጸጋ ይልቀቕዩ አምኽባር ነቦናን ነዴናን ንጽባቐ ህይወትና ዝኸውን በረኸት ይልቀቕዩ እግዚአብሔር ጽቡቕ ዘካናውን ብቕዓት ምልአት አውሽጥ ወለድና ኦሚጦዩ ወለድና ንዕኦም ክብሪ ክንቦም ኮለ ካብ ኦም ናባና ዝውርወር ምርቃ ካብ ኦም ናባና ዝልቀቕ ናይ እግዚአብሔር በረኸት ኣሎ ስለዚህ እንተ ደኣ ጽቡቕ ክኾነልካ ኣብ ጉዕዞ ህይወትካ ትደሊ ኾንካ እግዚአብሔር ኣብ ምድሪ ሂቡካ ዘሎ በሓላፍነት ንዓኻ ንዕኦም ከሳጉሩኻ ዝሃቦም ወለድኻ መጀመርታ ኣኽብሮም which means ንወለድኻ ምኽባርካ ጽቡቕ ይኾነልካ እንተ ደኣ ኮይኑ ንወለድኻ ብምንዓካ ድማ በአንጻሩ ሕማቕ ይዝኾነልካ ገለገለ ሰባት ናይ ወለድና ክብርን ቫልዩን ስለንስሕቶ ንዕኦም ከም ደላይና ኣብ ልዕሊኦም ካብ ምዃንና ዝተላዕለ ኣብ ህይወትና ንኸፍቶም ናይ መከራ መዓጽሎ
ዝገርም ነገር እዩ ኣብ ህይወትና ንኸፍቶም ናይ ሓደጋ ማዓጽሎ ኣሕዋት ናይ በሓቂ ዝብለኩም ዘለኹ እዚ ዝምህረኩም ዘለኹ እዚ ዝነግረኩም ዘለኹ መጽሓፍ ቅዱሳዊ እዩ እንተ ደኣ ብምኽባርካ ጽቡቕ ኮይኑልካ ብዘይ ምኽባርካ ጽቡቕ ከም ዘይኮነልካ ርግጸኛ ኩን ስለዚ ጽቡቕ ንኽኾነልካ ኢልካ እኳ ንወለድኻ ክትእዘዝ ከተሐጉሶም ከተኽብሮም ፍቓድ ኣምላኽ እዩ እዚ ጥራሕ ኣይኮነን ቀፂሉ ከምዚ ኢሉ ኣብ ምድሪ እውን ዕድሜኻ ክነውሕ እዚ ተስፋ ዘለዎ ቀዳማይ ትእዛዝ ማይ ጋድ ሪኢኹም ኣብ ወለድና ክሳዕ ዕድሜና ዘኽብር ጸጋ እግዚአብሔር ኣቐሚጡሎ ንዕድሜና ክሳዕ ዘንውሕ ዓቕሚ እግዚአብሔር ኣቐሚጡሎም ኣሎ ንዕኦም ብምኽባርና ዕድሜና ክነውሕ ይኽእል እዩ ንዕኦም ብምኽባርና ነዊሕ ክንነብር ንኽእል ኢና ንዕኦም ብምኽባርና ኣብ ህይወትና ዝኽፈቱ ማዓጽለው ስለዚ እግዚአብሔር መዓት ማዓጹ ኣብ ውሽጢ ወለድኻ ቆሚጥልካ ኣሎ ነቶም ማዓጹ ንወለድኻ እንዳኽበርካ ክፈቶም ነቶም ማዓጹ ንወለድና እንዳኽበርና ንኽፈቶም ኣብ ውሽጢ ወለድና ዝኽፈቱ ማዓጽለው ረዩ መጽሐፍ ቅዱስ ብምንባብካን ብምጽናዕካን ተኣቶም ለበላት አሉ ዝኽፈቱ ነገራት አሉ ብምጽላይካ ድማ ኾም ዝኸውን ነገር አሉ ጾምን ጸሎትን ክትወስድ ኮለኻ ዝኸውን ነገር አሉ ክትዕውጅ ኮለኻ ዝኸውን ነገር አሉ ኣብ ኩሉ ዝኸውን ነገር አሉ ነብኻን ኣዲኻን ከተኸብር ኮለኻ ድማ ዝኸውን ነገር አሉ ኢየሱስ ጎይታ እዩ መጽሐፍ ቅዱስ ከምዚ ይብል ኣብ ቀዳማይ ጢሞቴዎስ ምዕራፍ 4 ምዕራፍ 5 تقص 4 قال مبلت جنا دقي وي دقي انت علوا ازي ابقدم املاح قبول يمو نساتهم قدم نسدرا بيتهم فرحات እግዚአብሔር ከርዩ look قدم نسدرا بيتهم فرحات እግዚአብሔር ከርዩ which means ንወለድኻ ዘይተخبر እንድሕር ኮንካ ናይ املاح فرحات يبلكان بخمي ተተባሃለ فرحات املاح ዘለዎም ንሓሳብ املاح ይእዘዙዮም እቶም فرحات املاح ዘይብሎም ንሓሳብ املاح ይእዘዙን እዮም ንወለድኻ ከተخبر ድማ فقاد املاح እዩ فقادو እተርእዮ فرحاتካ እተርእዮ ንወለድኻ በመخبارካ እዩ ቀጥሉ ከምዚሉ فرحات እግዚአብሔር ከርዩ ንወለዶሙን ውሬታ ክመልሱ ይመሃሩ ንወለዶሙን ውሬታ ክመልሱ ይመሃሩ ዋው ነብስ ወከፍና ስለተስተገበረልና ጽቡቕ ነገር በወለድና ውሬታኦም ምምላስ ክንመሃር ይግበአና እዩ ገለገለ ሰባት ኣብ ጣውላ ኣሻሓት ንጠራሙዝ እንዳውረድና ነቦና ነዴናን ግን ንመግቦም ዝኸውን ዘይንሰድድ ሰባት ኣለና ሮን ጌጋ بخمسة عينت مجدين هيوتنا خنال معين خلنينا تمالي أبي هيوتنا زتقلقلوا سبات نزمنات زساقرنا أبونان أدينا كرسعنا أي جبوا منيو ناي تمالي سبات نتوم ناي زمنات كم مجمرتا أبي هيوتنا 10 زقرفوا ولدنا كرسعنا أي جبوا منيو ولادي أدي أبوي بمنم نجر أي لوتونيم نعوم زقبا كبر دما نم أينونينا يسوع نزل عالم قويتايو أعرقتي هالونا محازتي هالونا نجر جن ولدنا دما ولدنا مخانهم أين رسع ناي متشرش حدا تقصخبكم بخمي عينت من قدينا أو ولدنا زلو برخت أبي هيوتنا خنقبلو نخل أيناي مرقايخة أبي هيوتنا زسرح كل خاب ولدنا زوت مرقا يسرح ديو مستيرو نغركم كل خاب ولدنا زوت مرقا يسرحني ريخم كل خاب ولدنا زوت مرقا يسرحني اب اهتان اب قانزان كوينوم ناي ولد ነገር ኮይኖም ተኻናውን እንተቦልኻ አይሰርحني ትክክለኛ ካብ ወለድኻ ዝወጽ ምርቃ አይና እንድሕሪልኩም ንኸሪኩም اب زفترت نخيط تقصي 27 تقص حدا معرف 27 تقص حدا كونه دما يسحق اريغو اعينتو صلغلق الى مرعي مسانه نيساو نتي عبي ودو صويعو اتا ودي بولو نسخا انيخو بولو شعو نسو انو حجي اريغي معالت موتي دما ايفلطن ايه حجي بجاخا مسارياخا غلدباخان قستخان وسدمو نمرور وفيركا هادينكا امصلي كيموتكو نفسي مانتي كتمرقكاس انا زفوت وطعم بلعي كبلع سريحكا
أمسألي بلا ريخم كي موتكو نفسي ما أنت تمرق كاس أنا زفوتو طعم بلعي سريحك أمسألي لمن تايشعو زي مرق عند حريلكم مني مجمرتا أتنفسو تدليو زلا طعم بلعي ودو بإيدو خمس علمو أتبئيد ودو زمت نفسو بهم سبولو أوشت زولو بركة المرق عن ودو بحاجوس كلا قلو أتبحاجوس كوشت أمزوت مرق أبيوتنا تجعنا يفتري ስለዚህ ሲምፕሊ በቃ ንወለድና ብዝተኻለና መጠን በዘለና መጠን እቶም ክንገብረሎም ንኽእል ንግበር ጊፍት ክንቦም ንኽእል ጊፍት ንሃቦም እስከዛ ሕጂ ቅድሚኹም ዘላ ሰሙን ንወለድኹም ትድውሉ ደውሉሎም ይቕሬታ ተሓትዎም ይቕሬታ ሓተትዎም ጊፍት ክትቦም ትኽእሉ ጊፍት ሃቦም ካልኡ ኩሉ እንተተረፈ ፍቕርኹም በኣፍኩም ግለጹሎም ወይኒ tell them ሃሌሉያ ፍቕርኹምን ኣኽብሮትኩምን ክትገልጹሎምን ክንገልጸሎምን ከለና ካብ ውሽጦም ዝወፅእ ናይ ሓጎስ مرقة أبي هوتنا مع تخفتيو سلزي تخكلنيا خولاد زوت مرقة نفسهم تحوجسا به مسبولهم زلقوق عليو يعقوب زامستير سلزي فلتا نبؤو زدليو مجبي أديو سريحة مسحبتو بليعو نفسه مستحقوست نزمن هوتو كل زخون مرقة يمرقو بتا مرقة دما يعقوب إسرائيل توهلو سلزي ولدخا قللتخا يمسلكا عبيتو معاتو أوش ولد خالو نعوم بمخبار توم معاتو شالوم